مغلطي ماخلاي كوماند تግራይ ጸላኢ በተደጋጋሚ ዘቅረብናሉ ጻውዒ ሰላም ረጊጹ አላው ወራር ካብ ዝጅምር እንሆ ወርሕን ፈረቃን ጌሩሎም ካብ መሰረታው እምነትናን ጽኑዕ መትከልናን ዝብገስ ንሰላም ቀዳምነት ይብና ዝካል ጻዕርና ገበርና ጸኒሕና ኢና እንተኾነ ግን ኩናትን ህልቂትን ከም ብሕታው መማረጽ ዝወስዱም ፋሽስታውያን ወረርቲ ሰላማዊ መፍትሕ ነጽጎም ህዝብ ትግራይ ከም ህዝብ ንምጽናትን ንምጥፋእን ኩሉ ዓቅሞም ተጠቂሞም ይረባረቡለው ህዝብ ትግራይ ብጥሜት ካህልቕ ብኩሉ መእተውን መውጽን ዓጽዮም ዝብልዓን ዝስተን ሲኢኑ ክበርስ እናገበሩ ድሕሪ ምጽናሕ ሕዚ ተዳኺሞም እዮም ወታደራዊ ኃይሊ የዋጸና ኢሎም ኣብ ዝኣመኑሉ እዋን ዕላው ወራር ጀሚሮም ኣብ ወርሕን ሓሰብ ኣንፈት ደቡብ ከም ዋና መጥቅዒ ኣንፈት ተጠቂሞም መቐለን ምቁጽጻር ዝከኣሎም ክገብሩ ጸኒሖም ድሕሪኡን ናይ ኤርትራን ኢትዮጵያን ኩሉ ዓቅሚ ሒዞም ስፍሓትን መጠንን ትወራር ብኩሉ አንፈት ክኸውን ጌሮም አለው ኣብዚ በዓይነቱ ዝተፈለየ ገፊሕ ወራርን ህዝብ ትግራይ ናይ ምጥፋእ ወፍርን ከም ህዝብ ይህልውናና ንምርግጋጽ ክንብል ዘይኽበስ ጽኑዕ መኸተን ቃልስን ንገብር ኣለና ጸላኢ በደቡብ ግንባር ዝጀመሮ መጥቃዕቲ ምኪናም ብጸረ መጥቃዕቲ ዓብይ ኃይል ደርዒምና ሰፋሕቲ ከባብታት አምሓራ ተቆጻጺርና ጸኒሕና ኢና ጸላኢ ነዚ ግንባር ንምቁጽጻር ተደጋጋሚ ፈተነና ገበረን ተጸንሐውን ዕንወቱን ስዕረቱን ከዓሙቅ ካብ ምግባር ወጻኢ ወላ ሓንቲ ለውጥ ኸምጽእ ኣይከኣለን በዚ ከባቢ ዝነበረ ኃይል ጸላኢ ወቂዕና ተገዲድና ናብ አምሓራ ከባቢ ዝኣተና መሬት አምሓራ ንመሓዛ ይነበረን ኣብዚ ጥዕምን ዝመረጽናዮ ቦታን ግዘን ጸላኢ ንምውቃዕ እምበር መሬት አምሓራ ማእኸል ዓውደ ውግእ ንምግባሩን ኣይነበረን ናይ ጸላዕ ዓቕምታት ተዳኺምና ከይፈተወ ናብ ማዕዲ ሰላምን ዘተን ንምምጻእ ኢልና ዝኣተናዮ እዩ ነይሩ ይኹን እምበር ጸላኢ ናይ ሰላምን ዘተን መማረጺ ብተግባር ተሓሲሙ ወሎም ጸላኢ ሕልሙ ብኃይልን ኩናትን ከፈጽም መሊኡ ይረባረበሎም ጉጅለ ፋሽስት አብይ አሕመድ ናይ ውልቀ መላኺ ኢሳያስ አፈወርቂ መምርሕን ትእዛዝን ተቀቢሉ ሃፍትን ኃይል ሰብን ኢትዮጵያን ውልቀ መላኺ ኢሳያስ አፈወርቂ አረኪቡ ዝተባሃለው ጥራሕና ፈጸመ ህዝብ ትግራይ ንምብራስ ለይትን ቀትርን ይሰርሐሎም ነትህሉ ዝምዕብል ዘሎ ኩነታት ኣብ ግምት ብምእታውን ኣብ ሃለዋትናን ጸላልዩ ዘሎ ልፍንታው ወራር ብዘተኣማምን መልክዕ ንምትሓዝ ዘኽእለና ናይ ቦታን አንፈትን ምምሕያሽ አድላይ ኾይኑሎም በዚ መሰረት በአንፈት ደቡብ አቲናዮ ካብ ዝነበርና ናይ አምሓራ ከባብታት ወፂና ናይ ቦታ ምምሕያሽ ጌርና ኣለና ንዝሓለፉ 3 መዓልታት ሰራዊትና እዚ ውሳነ ተግባራውና ገበረ ጸኒሕሎም እዚ ካብ ውግእ ወጻኢ ብናይ በዓልትና ተበግሶን ውሳነን ዝተፈጸመ ጥራሕ እዩ እዚ በተደጋጋሚ ዝተደዓኸ ኃይል ጸላኢ በዚ ግንባር ተመሳሳሊ ፈተነ ዝገብር እንተኾይኑ ግን ኣብ ዝኾነ እዋን ብዝጥዕም አንፈትን ቦታን ንህልውናና ክንብል ተመሊስና ክንኣቱ ከም እንኽእል ክፍለጥ ይግባ ህልውናና ውሑስ ንምግባር ነካይዶ ዘለና ፍትሓዊ ቃልስን መኸተን ክዕወት እዩ ሃልዋትናን ድሕንነትናን ብቕልጽምና ትግራይ ትስዕር ማእኸላይ ኮማንድ ትግራይ 22 መስከረም 2015 ዓመተ ምህረት መቐለም